ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና፣ my friend ሻዕባን ዓሊ። ሎሚ ሻዕባኒኖ፣ I hope ትሰምዓኒ ክትህሉ እሞ እቲ ድምፀ። ኦ ያ፣ ይስማዕ ኣለኹ። ጽቡቕ ገይረ ይስማዕ ኣለኹ። ፋንታስቲክ፣ ፋንታስቲክ። ዘይንዓኻ ንመን ጥዕሞ ሻዕባን ዓርከ? Thank you, thank you ዩነ። ንሕና ቁሪ ተወዲኡና፣ ንስኻ ኸዓ ፈቓዶ በዓል ኢጅፕትን ገለመለን ትዘወር ኣለኻ። እወ፣ ኣብዚስ ሃሩር መሬትና ኢና ኣብዚስ። ዋው፣ ኣይተቕንኣኒ። መጀመርያ እቲ ናይ ግዜ ፍልልይ ናይ ኣሜሪካ እናፈራሕኩ እየ ደው ኢለልካ። ሕጂ ግን ኣብ ግብፂ ኣለኹ ምስ በልካኒ ቀሲነ፣ ዳርጋ ሰዓታትና ሓደ ይመስለኒ። እወ፣ ሓደ እዩ ዘሎ፣ ጽቡቕ ኣለኻ። ያ። ከመይ ቀኒኻ? ኣልሓምዱሊላህ፣ ጽቡቕ ቀኒየ ዮና ሓወይ። Thank you። መጀመርያ ኤረና ብጣዕሚ ዝመስግን፣ ኩሉ ትገብሮ ስራሓት ቀሊል ኣይኮነን። ብዝያዳ ከዓ ንዓኻ እቲ መዓልታዊ ሰባት እንዳጸዋዕካ ኣብ ናይ ሽኮርናታት መደብ መዓልታዊ ጸዊዕካ ሰባት ተምጽእ ከለኻ ይከታተለካ እየ። ብጣዕሚ ጽቡቕ ስራሕ፣ ቀጽሎ ክብለካ ይደሊ። ያ። Thank you, thank you, thank you, thank you። ሓንቲ መልእኽቲ መጺኣትኒ ካባኻ፣ ከምዚ ተኾይንካ ኸ ድሃይ ኣጥፊእኻ ኢልካኒ። ኣጥፊኤ ድየ ድሃይ ሻዕባን ሓወይ? እወ፣ ማለት ኣጋጣሚ እቲ ኣነ ንስኻ ንገብሮ ዝነበርና ቁሩብ ዝተጠፋፈና ስለ ዘቐለና እምበር፣ of course ብቲ ማስ ሜድያ ይከታተለካ። ኣጋጣሚ ግን በቲ ብድሕሪ እቲ ኣነ ንስኻ ሓንሳብ ንዕሊ ስለ ዝነበርና ሲ ቁሩብ ቢዚ ኮንካ ቀኒኻ መስለኒ እዩ፣ ከምኡ እዩ። ኣተሓሳሲባትኒ እኒኣ፣ ወየኔን ኢልካ ምስ በልካኒ። ንገርኒ እስኪ፣ what happened? What happened? እስከ ንገረኒ። ማለት ኣብዚ ሕጂ እዋን ሲ ሰብ ኣብ ዘእምረሉ ግዜ ኣይኮነን ዘለና፣ ኖ? ሰብ ኩላ ገለ ዜግነት ቀይራ፣ ገለ መንነት ቀይራ ማለት እዩ። ብዙሕ እካ ትሰምዕ ኣብ ማስ ሜድያ፣ ኖ? እወ። ሕጂስ maybe ኣንታ ህዝቢ ዝጠፍዩ ዘሎ እንታይ ተግርሩ ዘሎ ወላ እንታይ ገሊልሲ መሻለካ፣ ሸክ ክገብር ኢለ እየ ጸሒፈልካ። ጽቡቕ ጌርካ። እሞ ከመይ ረኺብካኒ? ከመይ ረኺብካኒ? ኣብታ መትከለይ ጸናሕካኒ፣ ኣብታ መትከልካ ጸናሕካኒ፣ ኣነ ዝፈልጦ። ስምዓኒ፣ ሕጂ እንታይ ይመስለካ ሻዕበን ሓወይ? እወ። That's why I like you፣ ገርህ ስለ ዝኾንካ፣ ስምዓካ ስለ ትዛረብ፣ ክትፈልጥ ከዓ ንዓይ ከዓኒ ብዙሓት ዝፈትዎም ዘፍቅሮም ኣሕዋተይ ኣዕሩኽተይ ኣለውኒ ኣመንቲ ምስልምና፣ ከማይ ብሄረ ትግርኛ ዘይኮኑ። ተረዲእካ? ሕጂ ቁሩብ በዚ ዘሎ ኩነታት ከም ዝተተንከፉ ይርድኣኒ እዩ። ካብ ኣዘራርበኦም ገሊኦም ዳርጋ ጽሒፈሎም ዘይምልሱለይ ኣለዉ። ተረዲእካኒ? ሕጂ ብጣዕሚ እዩ ዘተሓሳስበካ። እንታይ እዩ እቲ ሽግር? እስከ ብወገንካ እንታይ እዩ እቲ ጸገም? ወላሂ ኣነ ዝርድኣኒ ብዙሕ የለን፣ ግን ኣብ ዓይኑ ሓንሳብ ሕልፍ ሕልፍ ኢልካ ዘይምልክቶም ዘረባ ተዛረቡ ሰባት ተብል ኢኻ። ግን እታ ሃገርሲ ናይ ኩሉ ማዕረ፣ ናይ ኩላህና ማዕረ ትበጽሓና። ነቲ ሓደ ኣትሒታ ነቲ ሓደ ኣልዕላ ኣይተወስድን እታ ሃገር። እታ ሃገር ከም ንፈልጦ ካብ ጥንቲ ጥቅምቲ ማዕረ ተቓሊስናላ። ማዕረ ነብረላ ጸኒሕና፣ ገና ከዓ ማዕረ ክንነብረላ ኢና ማለት እዩ። ገለ ገለ ግን ሓላፍነት ዝጎደሎም ሰባት፣ ሳከ ስቕ ኢልካ ቆንጮ ለብልካ ምስልምና ካብዚ ብክፋእ ወይ ከዓ ብካልእ ዝልዕሉ ሰባት ኣለዉ። ግን ኣነ ሕጂ ኣብ ጥልቂ ኢለ ክኣቱ ቁሩብ ዓቕሚ ክውሕደኒ ስለ ዝኽእል፣ ብወገነይ ኣነ ዋላ ሓንቲ እታ ኤርትራውነተይ ሲ ሙስሊም ኮይነ ክርስቲያን ኮይነ nothing፣ በቃ ኣነ ዋላ ሓንቲ ዘጎድለኒ የለን። እቶም ካልኦት ካብ ናተይ ዝሓስብ ኣነ። ተረዲእካኒ ኣለኻ? So yeah፣ እታ ኤርትራውነተይ ሲ ማንም ሰብ ክርስቲያን ኮይኑ ክወሃበካ ወይ ሙስሊም ኮይኑ ከልኣካ ወይ no one፣ ዝኾነ ሰብ ሲ ክኸልኣካ ኣይክእልን እዩ። ስለዚ ሲ ኣብዚ ሲ እንታይ እሞ ኣነስ ዋላ ሓንቲ ግን ሰብ ባዕሉ ምሻለካ ብተፈጥሮ፣ ከም ዝበልካኒ ኣነ እታ ዝሓሰብኳ እንተዘይኣውፅኤ ክድቅስ ኣይክእልን እየ። ገለ ገለ ሰባት ከዓ ምሻለካ ቁሩብ ናይ ውሽጢ ዝዓቕሩ ሰባት ኣለዉ። ግን ኣነ ብወገነይ ብዙሕ እንታሽመ ይርኢ ነታ ኩነታት ይርኢ እንድየ፣ ግን ብዙሕ ኣይግደሰላን እዩ። ኦኬ፣ ጽቡቕ። ፐርፌክት፣ ፐርፌክት። ሻዕባን ሓወይ፣ ዝገርመካ ነዛ ኤርትራ ኣነ ክንዳኻ ኣይገበርኩላን፣ ኣነ የገልገልኩን፣ ኣነ ዝኾነ ሪስክ ኣይኣተኹላን። እምበች እስኻ ኢኻ ዝያዳ ጌርካላ፣ to be honest። ኦኬ፣ ስለዚ ወላሂ እንታይ መስለካ? ኖ፣ ናይ ዝገበረላ ንዛረብ ተኾይንና ሲ፣ ክንዳኻ ኣነ ኣይገበርኩን፣ ኣየገልገልኩን፣ ግቡእ ኣየማላእኹን፣ ተረዲእካ? ስለዚ እምበች ንስኻ ካባይ ዝያዳ ነዛ ሃገር ሓሊፍካላ ኢኻ፣ ብዝከኣለካ ተሟይትካላ ኢኻ ማለት እየ። ኦኬ። ነብሲ ወከፍ ነናቱ ዕዲ እንተሽም እንድዩ፣ ብብቲ ናትካ እንድኻ ትወስዶ። ሕጂ ኣጋጣሚ ሲ፣ ንስኻ ከምኡ ትብለኒ፣ ኣነ ካ ከምኡ ይብል እየ ማለት እዩ። ካባይ ዝያዳ ሲ፣ ዓይኒ ዝሰኣኑ፣ እግሪ ዝሰኣኑ፣ ህይወት ዝሰኣኑ ቅድመይ፣ እቲ ናጽነት ንኸምፁ ዝሓልፉ ሰባት ኣለዉ። ሕጂ ኣነ ማዕርኦም፣ እታ ሃገር ማዕረ እያ ትርእየና ማለት እዩ። ግን፣ መሰል እንተሃልዩ ግን ብብደረጃ ብቲ ዝገበርካዮ ንክወሃበካ ጽቡቕ እዩ ማለት እዩ። ሓደ ሚሊታሪ ነታ ሃገር ምሉእ ዕድመኡ ዝወፈየ ሰብሲ፣ ካበይ ዝያዳ ክረክብ ደስ ይብለኒ ሓቂ ምዝራብ። እታ ኤርትራውነትና፣ እታ ዜግነትና ሓንቲ ኮይናስ ኣብቲ ኣገልግሎት ዝያዳ ክወሃብ እቲ ዝያዳ ዝጸዓረ ጽቡቕ እኳ እንተኾነ ኣጋጣሚ ዕድል ስለ ዘይረኸብና ከምኡ ኣይረኸብና። እምበር ሕጂ ኣነ ብዙሕ እኳ እንታይ እሞ 5 ዓመት እየ ዘገልግል እየ፣ ተረዳእኒ ኣለኻ? እወ፣ እሞ? እታ 5 ዓመት ሕጂ ካባኻ ዝያዳ ኣገልግል ኢለ ዘጃሃረሉ ኣይኮነን፣ ተረዳእኒ ኣለኻ? ኣብቲ ግዜ ወራራት ኣብ ግንባራት ነይረ ኣጋጣሚ ኮይነ ከም ሰበይ ከዓ ወፅየ እምበር ብዙሕ እዚ ገይረ ኢለ ዘጃሃረሉ፣ ብዙሕ ዘገልገልኩ የብለን። ግን ምሽ ኣለካ? ሜይቢ ግን ኣብቲ፣ የ። ኣነ ልዕሊ 12 ዓመት ኣብዚ ኦንላይን ተቓሊሰ እየ፣ ተረዲእካ? ክንደይ ሽመታት ወሲኸ እየ፣ ፎር ስታር ከማን በፂሐ ነው። ሕጂ ሻዕባን ሓወይ፣ ሻዕባን ሓወይ። ኣይነግረካን እየ ሕጂ ሽም፣ ግን ዝፈትዎ ዓርከይ፣ ብሰንኪ እዚ፣ ኦፐን እንዲና ንዛረብ ኣነ ንስኻን ሓቀ። Of course. እዚ ትግራይ ትግርኚ እናተባሃልካ ዝመጽእ ዘሎ ዘረባታት ብሰንኪ ከምዝን ወዲ ከምዝን ናብ ኢሳያስ ተጸጊዐ ኣለኹ ከይትኹሪ ኢሉ ጽሒፍለይ። ከመይ ኢኻ ንስኻ ኸ? ወላሂ እንታይ መስለካ፣ ሕጂ፣ ብግልፂ ክንዛረብ እንተኾንና ሲ፣ ኣብ ትግራይ ትግረ ኣለኹ ካብ ዝብል ሲ፣ ህግደፍ ኮይነ ኣለኹ ምባል ይሐሸኒ። ብኢንታሽሞ ብቤዘን ክርኢ እንተኾይነ ማለት እዩ። ኦኬ። ካብ ትግራዋይ ኮይኑ ወይ ካብ ትግረ ካብ ዝብል ሲ፣ ህግደፍ ምቕያር ይሐሸኒ። ስለምንታይ? እቲ ህግደፋዊ ኤርትራዊ ብኤርትራውነትን ብሓድነት ንኤርትራ፣ ብምንነት ንኤርትራ ዘኹርዕ እዩ። ሜይቢ ኣብቲ ኣሰራርሓ፣ ኦፍ ኮርስ፣ ኣነ ዝነግረካ ኣይኮንኩን፣ ትፈልጦ ኢኻ፣ እቲ ኣብ ዓድና ዘሎ ንሱ ካልእ ኮይኑ፣ ግን ብደረጃ ሃገርን መንነትን ክመጽእ እንተኾይነ፣ ካብዚ ትግርር ህግደፍ ምዃን ይሓይሽ፣ ጽቡቕ ኣሎ ክብል ይኽእል ኣነ ማለት እዩ። ሜይቢ ሰብ ብካልእ ክርኢ ይኽእል እንድየ፣ ብቲ ሃገር ደረጃ ክመጽእ እንተኾይነ ግን፣ ኣነ እኮ ነቲ ስርዓት፣ ነቲ ኣመሓድራ ይጸልእ እምበር፣ ሃገረይን ህዝበይን ኣይጸላእኩን። ትርዳእኒ ኣለኻ? ስለዚ ሲ፣ ክትግርር እንተኮይኑ ግን እንታይ ክኸውን እዩ? እቲ ትግረር ምባል ግን፣ እንታይ የምጽእ ኣሎ? ከመይ ዓይነት ሳዕቤናት ኣሎ? ጥልቕ ኢልና እንተኣቲና ብዙሕ ሳዕቤናት ስለ ዘለዉ፣ ካብኡ ምኳንካ ግን፣ እታ ኤርትራ ምባል እያ ዝሓሸት ማለት እዩ። ስለዚ ኣይጸልኦን እዩ። إذاعة إرينا، صوت مستقل لإريتريا. ባይ ዘ ወይ፣ እንታይ እዩ ጸገሙ? ሓደ ኣነ ትግራዋይ እንተ ኢልካሲ፣ so what? እወ። እንታይ ጎድለካ? ንዓይ ዋላ ሓንቲ። መስሉ እዩ። ስለምንታይ እሞ ናብ ህግደፍ ክጽጋዕ ትብለኒ? ካብኡ ካብ ዝብል ማለት እየ እምበር፣ ኦፍ ኮርስ፣ ንዕኡ መሰል ስለ ዘሎ ዋላ ሓንቲ፣ ዋላ ዝኾነ ዘይብል። ግን ኣነ ካብ ትግርር ግን ናብ ህግደፍ ምቅያር ይሕሸኒ እምበር፣ ኦፍ ኮርስ፣ ዝኾነ ሰብ ካብ እንታይ ደማ መሰል እኳ። እዚኣ እኳ እታ ጸገም ተምጻና ዘላ ዮኒ ሓወይ። ሕጂ ሕሰብ እሞ፣ ኣነ ደላይ ፍትሒ እየ። ደላይ ንሃገረይን ንህዝበይን ሲ ሰላምን ቅሳነትን ዲሞክራሲያዊት ሃገር ክትክል ሲ ይቃለስ ኣለኹ እንዳበልኩ፣ ንስኻ ከም ዘይትብል፣ ከምዚ ኢኻ ክብል፣ መሰል የብልን። ቢኮዝ መሰሉ እዩ ሓደ ሰብ። ኣነ መሰል ስኢነ ብመሰል ይቃለስ ኣለኹ እንዳበልኩ ንሓደ ሰብ ዝበለ ነገር ንዕኡ ከምዚ ስለ ዝብለካ ከምዚ ኢኻ ክትብሎ፣ እዚኣ ኣነ ኣይደግፋን እየ። ቢኮዝ መሰል ኣለዎ ሓደ ሰብ። ማለት ኣብ ዓለም ኣበይና ዘለና ማለት ሕሰብ፣ ኣነ ንስኻ ሕጂ ሲ ኣብ ናይ ዲሞክራሲ ሃገር ክሳብ ዘለና፣ እታ ዲሞክራሲ ማለት ከመይ እያ? ዲሞክራሲ እንተኾነ ሲ ግድን ኣብታ ኣነ ነብሰይ ዝፈትዎ፣ ነብስኻ ኸ፣ ኣብ ከም ናተይ ምዃኑ ክፈልጥ ኣለና ማለት እዩ። ስቕ ኢለ ግን ጥራሕ እታ ኣነ ዝበልክዎ ትኹን ክብል እንተኾይኑ ግን፣ እዚያስ፣ መሰል ኣይሕሉን እየ ዘለኹ ማለት እዩ። ስለዚ ጽባሕ ንግሆ ከማን ኣብ ኤርትራ እንተመጽየ ሲ፣ ከም ኣይኸውን ማለት እዩ። ስለዚ ዲሞክራሲ ይኣምን እንተኾይነ፣ ናይ ምዝራብ መሰል ክኣምን እንተኾይነ፣ ኦፍ ኮርስ ሰብ ዘበለ ክብል ይኽእል እዩ። መሰል ኣለዎ። ኣብዚ ዝኾነ ተቃውሞ የብለን እዩ ንሓወይ። ተረዲኤካ። ሕጂ ናበይ እየ ክመጸካ ደልየ ምስለካ ሻዕበን ሓወይ? ብዙሓት ካብቶም ኣዕሩኽተይን ቀረብተይን ፈተውተይን ተበጊሰ እንድየ ዛረበካ ዘለኹ። ምስኦም ዲስካስ ክገብር ከለኹ፣ መጀመርያ ክንጅምሮ ከለና ተዕላልን ኣብ መጨረሻን ታንክስ ቱ ጋድ ተመዓራሪና ኢና ንወፅእ። ኦኬ? ሕጂ ኣብዚ ኦንላይን ኣቲኻ ክትርኢ ከለኻ ሰብ ድላይ እዩ ዝዛረብ። ተረዲኻኒ? ኣነ ንኤርትራ ከምዚ ክገብራ እየ፣ ኣነ ኤርትራ ከምዚ ክትከውን እየ ደልያ፣ ኣነ ከምዚ፣ ከምዚ፣ ከምዚ። እስኻ ኤርትራዊ ምዃንካ ካብ ወላ ሓደ ሰብ ምስክር ኣይደልየሉን ኢኻ። ኤርትራ ናይ ኤርትራውያን ምዃና እንድሕር ኣሜንካ ተወዲኡ፣ ኣርባዕተ ነጥቢ። ተረዲኻኒ? ኣነ ሕጂ ኖኖ፣ ኣነ ጀርመናዊ ተቐይረ እየ፣ ኣነ ጃፓን ኮይነ እየ፣ ኣነ ትግራይ ኮይነ እየ እንድሕር ኢልካ ሓደ ሲ፣ ስለምንታይ እቲ ሰብ ኣሃ ከምዚ ስለ ዝብሉ ዘለዉ ኣነ እሞ ኢሳያስ ሕሸኒ? እዚኣ እታ ንዓይ ክሳብ ሕጂ ምርዳእ ኣብያትኒ ዘላ። ዋላ ኣነ ህግደፍ ኮይነ ክነግረካ ግሕደ፣ ሕጂ ናበይ ክመፀካ ደልየ ምስለካ፣ ህግደፍ ኮይነ ሲ ነዚ ደላይ ፍትሒ ዝብል ዘሎ ፋሕ ብትን ክእትወሉ እቲ ዝብትኖ ነገራት እየ ክዛረብ ኣብዚ ዘለኒ። ብኸምኡ ከዓ ህግደፍ ማስተር እዮም ክትፈልጥ። ተረዲኻኒ? ሕጅስ ኣይንዕሹ እንደለና ክብለካ ኢለ እየ። እዚ ደላይ ፍትሕስ ፋሕ ብትን ኣትዎ ኣሎ። ፅቡቕቲ ነጥቢ እያ እዚኣ ሕጂ። ሕጅስ ካብ ኣነ ከምዚ ሰሚዐ ኖ ኣነ እሞ ካብዚ ከብ ኮነ ከምዚ ሕሸኒ ካብ ዝብል ሲ ዋይ ክዕርዮ ዘይፍትን፣ እንታይ እቲ ፀገም ኢለ ፀገም ክፈትሖ ዘይፍትን? ፅቡቕቲ ነጥቢ እያ። ሕጂ ኣብኣ እንዲያታ ኣብኣ እኳ ተፋሕ ትብለና ዘላ። ሕጂ ረኣዮ እሞ፣ ንኣብነት ኣብዚ ደንቢ ፍትሒ ካብ ጅምር ነዊሕ ዋላ እኳ እንተገበረ፣ ካብቲ ኣነ ጀምረሉ እቲ ኦልሞስት ልዕሊ 10 ዓመት ተቃሊስና ማለት እዩ። ይውሓድ ይብዛሕ ማለት እዩ። ፅቡቅ ንኸይድ ነርና፣ ግን ኤቭሪ ኩሉ ዓመት ዓመት ግን ሓድሽ መንፈስ ይመፅእ ኩሉ ግዜ እቲ ደንቢ ፍትሒ ፋሕ ክብል ምእንቲ ማለት እዩ። ሕጂ ከዓ እቲ ዝኸፍአ መፅያ ማለት እዩ። እዚ ሕጂ እንታይ እዩ ከም ትብሎ ዘለካ ሂዲ ኢልና ክንጣመት ዘይንክኣልና እዩ እምበር፣ ረኣዩ ሕጂ ንኣብነት 2018 ኢሳያስ ኣይከሰርናን ስለ ዝበለ ካብቲ መንግስቲ ዝሕግዙ ዝነበሩ ሰባት ክንደይ ሰባት ናብ ደላይ ፍትሒ መፅኦም ማለት እዩ። ኣብዚ ሕጂ እዋን ከዓ እቲ ሓደ በቃ ትግራይ ትዕወት ምስ ትግራይ ገለ ምስ ብልካ፣ እቲ ሓደ ከዓ ናብ ከምኡ ካብ ምትኣቱ ዳ ናብ ህግደፍ ምእታው ይሓሽን ኢሉ ከዓ ናብ ህግደፍ ገፆም ልክዕ ከምዚ ሓሩጭ ናብ ንፋስ ዘብልካ ሓሩጭ በቃ ናብ ዝኸዶ ይኸዱ ኣሎ ማለት እዩ። እዚ ሕጂ እንታይ እዩ? ሂዲ ኢልና እቲ ዝኸውን ንኸዶ ዘለና መገዲ ዘይምዕዛብና ማለት እዩ። ስለዚ ኩሉ ግዜ ሓደ ፖለቲካዊ፣ ኣነ ፖለቲከኛ ኮንኩን፣ ግን ኣብ ፖለቲካ ኩሉ ግዜ ብሕርቃን፣ ኣነ ንኣብነት ንዓካ እንተፀልየሲ፣ ኣብነት ይብል፣ ኣብነት ንዓካ እንተፀልየሲ ንዮናታን ስለ ፀላእኮስ ኤረና ክፅላእ ኣለኒ ማለት እዩ? ኖ። ኤረና መደብ እያ፣ ናታ ዕዮን ናታ ሕግን ዘለዋ ማለት እዩ። ዮናታን ከዓ ሓደ ሰብ እዩ ማለት እዩ። ሕጂ ምስ ዮናታን ስለ ዝበኣስኩ ወይ ንዑ ስለ ዝፀላእኩ ኣነ ንምሉእ ኣብ ኤረና ስርሑ ዘሎን ናይ ኤረና ኢንታችመንት ክፀልእ ግን እዚ እንታይ የርእየካ ማለት እዩ? ሓደ I don't know፣ መግለፂ ከማን የብሉን ማለት እዩ። እዚ ስቁልካ እዩ። ስለዚ ንሕና ፖለቲካ ከዓ እንታይ ኮይኑ ሕጂ በቃ ንፅልኢ እምበር ነቲ ፖለቲካ ክሳብ ሕጂ ሲ ፅቡቅ ገርና ኣይሓዝናን። ስለዚ እቲ ሓደ ሕራይ ትግራይ ትዕወት ይብል፣ ሕራይ መሰሉ እዩ ክብል ይኽእል እዩ ማለት እዩ። እቲ ሓደ ከዓ ኤርትራ ክዕወት ይብል፣ እቲ ህግደፍ ዘሎ ማለት እዩ። ኦኬ፣ ግን ናይ ብሓቂ ነቲ ኤርትራ ሕማቕ ኣላ፣ ህዝቢ ኤርትራ ሕማቕ ኣሎ ኢሉ ክቃለስ ዝፀንሐ ሰብ ግን ማዕረ ከምዚ ክበታተን ኣነ ብጣዕሚ ተሓስብን ማለት እዩ። ስለዚ ኣነ ሕጂ ኣብዚ ሕጂ እዋን ኣብቲ ኣለኹን ኣብ መንጎ ጠጠው ኢለ። ስለምንታይ መስለካ? እታ GPS ዳርጋ ኣንፈታ ኣጥፊኣ ስለ ዘላ ክሳብ ኣንፈታ ክሳብ ትረክብ ሲ ጠጠው ኢለ ኣለኹ ኣብ ማእከል ማለት እዩ። ትርዳእኒ ኣለኻ? ናይ ብሓቂ ዝብለካ። እወ፣ ሕጂ ኣብዚኣ ህግደፍ ተዓዊቱ ኣሎ ማለት እዩ። ኦፍ ኮርስ። ተረዲእካ? እዚኣ ክብለካ ኢለ፣ ምክንያቱ መብዛሕትኡ ግዜ እንድሕር ርኢኻዮ ዝኾነ ይኹን ናይ ለውጢ ማዕበል ክብርትዕ ክጅምር ከሎ ኩሉ ሻብ እንዳያይ እንታይ እዮም ዝገብሩ? ብገለ መፂኦም መሓውዝ ኣጉድልካ። እዚ ደንበ ፍትሒ ባህሊ ከዓ ግሩፕ ፍልይ ኣቢሉ ከዓ ናይ ጨነቀው ድዩ ናይ ዓቕሊ ፅበት ድዩ ዘድልዮን ዘየድልዮን ምስ ተዛረበ ሽዑ ፋሕ ብትን ኣትዋ። ተረዲኻኒ? ሕጂ ቁሩብሲ ኣዚርካ እንተትሓስብ፣ ኣነ እታ ኤርትራ ናተይ ምዃና፣ ኣነ ኤርትራዊ ምዃነ ካብ ወላ ሓደ ሰብ ምስክር ኣይደልየሉን እዩ። ተረዲኻኒ? እምነት ናይ ፕራይቨት እዩ። ኣነ ሎሚ ክርስትያን ኣለኹ፣ ፅባሕ ሂንዱ ክኸውን ይኽእል፣ ደስ ተይልኒ እስላማይ ክኸውን ይኽእል፣ I have no problem። ተረዲካ? እዚ ናተይ ምርጫ እዩ። ስለዚ እታ ሃገር ናይ ኩሉ ኤርትራዊ እያ። ናይ ኩሉ ኤርትራዊ ክብለካ ከለኹ ናይ ነዊሕ፣ ናይ ሓፂር፣ ናይ ኣስላማይ፣ ናይ ክርስትያን፣ ናይ ሳሆ፣ ናይ ትግሬ፣ ናይ ትግርኛ፣ ናይ ዓፋር፣ ናይ ኩሉ። ሕጂ ሓደ ጨሪሙ መፂኡ እንድሕር ኣብዚኣ ኦንላይን ገለ ተዛሪቡ ከይዱስ ኩላ ኡይ ክትብል ትቕኒ። ኩሉ ካልእ ጣጣ ትርስዖ፣ ካልእ ሽግራ ትርስዖ። ስለምንታይ ኢና ነዚኦም ከምዚኦም ዕድል ንህብ እየ ዝብለካ ዘለኹ። ሕጂ ኣብኣ እንዲ ሕጂ እቲ ጌጋ ኮይኑ ዘሎ ሕጂ እቲ ዕዮ ገዛና ሲ ነዊሕ ዝሰራሕናላ ዕዮ ገዛና ኣለኖ። ሕጂ ሓደ መምህር ሲ ዕዮ ገዛ ይህበካ እሞ እታ ዕዮ ገዛ ካ ፅቡቅ ገርካ ዘይሰሪሕካ ኦረዲ እንታይ ከም ትወስድ ትፈልጦ ኢኻ ማለት እዩ። ንሕና ከዓ ኣዋል መጀመርያ እቲ ናይ ደላይ ፍትሒ እንታይ ኮይኑ ምስልካ፣ ኩሉ ሰብ ፖለቲከኛ፣ ኩሉ ሰብ ጋዜጠኛ ክኸውን እዩ ፈቲኑ ማለት እዩ። ሕጂ እዚ ከዓ እቲ ኩሉ ግዜ ሓደ ነገር ከብል ከሎ ህድእ እንተዘይኢልካ፣ ንኣብነት ሕጂ ማይ ትፈልሕ ምሽ፣ ማይ ፈሊሓ ሕጂ ርግእ ምስ በለት፣ ሕጂ እታ ማይ ኣብ መጨረሽታ እቲ ርሳሕ እንተሎ እቲ ማይ ኣብ መጨረሽታ እታ ድስቲ ኣብኡ ፅር ኢሉ ይወርድ ማለት እዩ። ሕጂ ኣብ ላዕሊ ዘሎ ማይ ተፀሪ፣ እታ ርሳሓት ዘሎ ከዓ ኣብ ታሕቲ ይወርድ ማለት፣ ኣብ ትሕቲ ፍላሓ ማለት እዩ። ስለዚ ንሕና ከዓ ከምኡ የድልየና ኣሎ ማለት እዩ። ኦፍ ኮርስ ሰብ እንታይ ኮይኑ በቃ ኣነ ሕጂ ሲ ጋዜጠኛ ክኸውን እንተኾነ ሲ ናበይ ከወስድ ጋዜጠኝነት፣ ወይ ፖለቲከኛ ክኸውን እንተኾነ እታ ፖለቲካ ናበይ ሕዘ ክጠፍእ ማለት እኮ፣ ስለ ዘይፈልጦ ሕዘ ክጠፍእ ማለት እዩ። ኣነ ክገብሮ ዝግባኣኒ እንታይ እዩ? በቃ ኣብ ኣኸባይ ንፀውዕ ኣብታ ኣኸባ ይኸይድ፣ ገንዘብ ክፍል እንተኢሎምኒ ኦፍ ኮርስ እቲ ዕላማ ክፍልጥ ኣለኒ። ሽዑ እቲ ክገብሮ ዝግባኣኒ እቲ ሓላፈይ ወይ እቲ ንዓይ ዘወክለኒ ክብለኒ ክግብር ዝብል እምበር ኣነ ጋዜጠኛ ክኸውን ዘይተማሃርኩ ወይ ዘይፈልጦ ፖለቲከኛ ክኸውን እንተኾይኑ እታ ፖለቲካ እንታይ ክኸውን ሕዘ ስቕ ኢለ ጠልጠል ኣቢለ ዝኸይድ ማለት እዩ። ሽዑ ኣብ መጨረሽታ እንዳ ከድኩ ኣብ ገለ ኣውዲቀ ክኸይድ እየ ማለት እዩ። ስለዚ ሕጂ እቲ ማስ ሜድያ ሕጂ ክንርኢ ከለና ዋላ እቲ ጋዜጠኛ ንብሎ ከማን ኣንፊቱ ጠፊኡ ኣሎ ማለት እዩ። ስለዚ ሓቂ ምዝራብ ኣብዚ ሕጂ እዋን ብጣዕሚ ማለት ሓንሳብ ሲ ኣንታ እዚ ብከምዚ ድና ንቃለስ ፀኒሕና ኢልካ ሽዑ ሲ ምስ ነብስኻ ትወዳደረሉ እንታሽሞ ትገብር ማለት እዩ። ሕጂ ሲ ሕስብ እሞ እቲ ሃገራ ህዝባዊ ማዕበል ክለዓል ከሎ ናይ ይኣክል ማዕሪ ከምዚ ማዕሪ ክንደይ ዓለም ከም ዝዛረበት ኩልና ንፈልጦ ሓቂ ማለት እዩ። ኣብዚ ሕጂ እዋን ግን ልክዕ ኣብ ቀላይ ዘውደቀካዮ ጨው ሓቂ ማለት እዩ። ኣነ ሕጂ ኣብዚ ሕጂ እዋን ኣብ ፍቱ ናበይ ከይዶም ኣበይ ኣለዎም ኣይፈልጦን ሓቂ ምዝራብ። ኦፍ ኮርስ እቲ ማስ ሜድያ ኣለዉ፣ እቲ ምዝራብ ኣለዉ፣ ግን እቲ ትግባር ግን እቲ ህዝቢ ኩሉ ተበጊሱ ዝነበረ ህዝቢ ኦልሬዲ ሰንቢዱ፣ ኣብ መጨረሻ ሰንቢዱ ማለት እዩ። ኣንፈቱ ፋሕ ስለ ዝበለ እቲ ናይ ይኣክል ማለት እዩ። ኣብ ውሽጢ 2 ዓመት ግን ይኣክል ማዕሪ ክንደይ ዋላ ኢቭን ህግደፍ ከይተረፈ ከማን ዝተነቃነቀ እዩ ሽዑ። ብከምኡ ቀፂልና እንተንኸውን ኣብዚ ሕጂ እዋን ኣበይ ምምፅና ረቢ ይፈልጥ ማለት እዩ። ማለት ሓደ ቦታ ምበፃሕና ማለት እዩ። እዚ ግን ከምቲ ዓንተቦ ዝበልካዮ እንዳ ኣያይ ከምዚ ዓይነት ነገር ክርኢ ከሎ እንታይ ይገብር? ከመይ ገይሩ እቲ መለንኪ ነምፅኡ ኣብ ማእከል እንታይ ይገብረካ ማለት እዩ። ሓደ ሓያል እብንታት ይገብር። ብኢድካ ክትድፍኦ ኣይትኽእልን ኢኻ። መለንኪ ነምፅኻ ክትገምጠሎ ኣይኮነን። በቃ ሕጂ መለንኪኖ ገይሩ ናብ ክልተ ኣገሚዑ እቲ ይኣክል ማለት እዩ። ትርዳእ ኣለኻ? ሕጂ እቲ ህዝቢ ከዓ ገሊኡ በቃ እንታይ ኮይኑ ሰንቢዱ ሕጂ ዲሞራላይዝ ዝኸውን ያ። በቃ ሕጂ እዚ እቲ ኮይኑ ዘሎ ማለት እዩ። ስለዚ እዚ ግን ክንፈልጦ ኣለና። እዚ ካብ ቀደም ንፈልጦ ኢና ማለት እዩ። በዓል ህግደፍ ሲ እንታይ ከም ዝገብሩ እቲ ኩላና ንፈልጦ ኢና። ግን እዚ እንዳፈለጥና ግን እንታይ ንኸብለልና በቃ ብናቶም ነገር ኣቢልና ብቲ ንሶም ዘውፅኡ ኣርእስቲ በቃ ነብል ማለት እዩ። ስለዚ I don't know really ዮኒ ሓወይ፣ ኣነ እቲ ናይ ፖለቲካ ናይ ኤርትራ ኣንፈቱ ከምዚ ክብል ሓሲበ ኣይፈልጥን እየ። ግን ኣብዚ ሕጂ እዋን ግን ባዕለይ ተወጃብሩኒ ኣሎ ማለት እዩ። ከምዚ ክንኸውን እንተኾንና ሲ ስለምንታይ ቃልሲ ጀሚርና? ሕጂ ሓደ ሰብ ወይ ክትጅምሮ የብልካን ካብ መጀመርያ ወይ ከዓ ጀሚርካ ከዓ ክትፅናዕ ኣለካ። ናይ ብሓቂ ንህዝቢ ሓልዮት እታ ኤርትራ ንሓሊን እታ ህዝቢ ንህዝቢ ኤርትራ ክንሓሊ እንተኾንና ሲ እቲ ካልእ ይትረፍ እሞ ህግደፍ እንታይ ገይሩ፣ ናበይ ከይዱ፣ እንታይ ገይሩ፣ እሱ ስርዓት እዩ። ፎር ስርዓት ክሳብ ዘሎ እቲ ሃገር ወኪል ንሱ እዩ። ንሱ ዝሕተተሉ ማለት እዩ። ንሕና ግን ናይ ብሓቂ ንህዝቢ ኤርትራ ክንሓሊ እንተኾንና ሲ ዋይ ከምታ ዝነበርናስ ኢድን ጓንትን ኮንና ነቲ ስርዓት ከመይ ጌርና ንቐይሮ ዘይንሓስብ? እወ እሞ ኢድን ጓንትን ንኸይትኸውን እኳ እዩ ዝኩሉ ሰሓበ ጉተቶ ዝመፅእ ዘሎ። ሕጂ ንኣብነት ሓደ ሲ ንኣመንቲ ምስልምና ወይ ንውሱናት ብሄረሰባት ናይ ኤርትራ ኣብ ካምፕ ክዓፅዎም እየ፣ ከምዚ ክኾኑ ኣለዎም፣ ከምዚ ክብል ከሎ ጥዕና ኣለዎ ኢልካ ትሓስብ? ኣይሓስብን። የብሉን፣ የብሉን። ኣብቲ ሰፈርካ ኮይኑ ክሰምዖ ከለኹ ከምኡ ብጣዕሚ ይስምዓካ እዩ፣ እንታይ እዩ ዝብል ዘሎ። ግን ነዚ how can you take him serious? ተረዲኻኒ? ሕጂ እዚስ ፐርፌክት ዕላማ ናይቲ ስርዓት ነዚ ህዝቢ ምእንቲ ፋሕ ብትን ክኣትዎ ዝገብር ዘሎ እዩ። So ነዚ ርኢና ከማን ግዜ ወሲድና ብኡ ንዛረብ ዘለና ከማን የሕዝነኒ። እሱ እኮ ያ። ተረዲእካ? ሕጂ ሲ ንኣብነት ከምኡ ዝበሉ እኳ እቶም ቁሩብ ናይ ብሓቂ ናይ ፖለቲከኛታት ወይ ፅባሕ ሃገር ክሕዙ ይኽእሉ እዮም ወይ ከዓ እቲ ምሸለካ ደሓን ዓቕሚ ዘለዎም ሰባት እንትዝብሉ እኮ ቁሩብ ተብልኻ። እዞም ከምኡ ዝብሉ እኳ ኩሎም ፉፍልካ ከማን ሰከንድ ዘይፅንሑ ሰባት እኮ ኩሎም ማለት ዓቕሞም ሲ ድሩት እዩ ማለት እዩ። ሕጂ ከምኡ ኣነ ሲ ሓደ ኣነ ከም ሻዕባን ወፂአ ሲ ብዛዕባ ማለት ክርስትና እንተፀሪፈ ሲ መን እየ ኣነ? ኣነ ስለ ዝፀረፍኮ ክርስትና ሲ እንታይ ምክኾኑ? ወላ ሓንቲ እኮ። ሓደ ፖለቲከኛ ሓያል ዝኾነ በቃ ዓቕሚ ዘለዎ ዝኾነ በቃ ከም ዘለካ ብዙሕ ፎሎወር ዘለዎ ሰብ ዓብዪ ፖለቲከኛ እንተኮይኑ የፍርሓካ ማለት እዩ። እዚያስ ናብያ ገፃ ተካይዳ ኣላ ክትብል ትኽእል ኢኻ። ካብዚ ንዓይ በዓል ሻዕባን ግን ሃይ ስኩል ዘይወዳእና ወይ ፖለቲካ ኣንፈት ዘይብልና ስቁልና ውፅእ ኢልናስ ፌስቡክ ከፊት ኣቢላነ ክርስትና ከምዚዩ፣ ሰራየ ከምዚዩ፣ ሓማስን ከምዚዩ ክብል ክውዕል እንተኮይኑ ሲ፣ ስማዕ፣ ኤርትራ እኮ ብቲ ትሽዓተ ዞባ ተተኪላስ ክንደይ ቃልሲ ዘሕለፈት እኮ። ብዛዕባ ሃይማኖታት ባኢሳ ዘይትፈልጥ፣ ብዛዕባ ኣውራጃት ባኢሳ ዘይትፈልጥ። ኣነ ሓንሳብ ድሕረት ኮይነ ይሓስብ ከለኹ ኣነ ዘይፈልጦ ታሪክ ዘሎ እዩ ይብል ሓንሳብ። እወ፣ ሕጂ እዚኣ ዘረባ ኣምፂኻ ኣለኻ። ስለዚ ሲ እታ መልሳ ናይ እዚኣ እንታይ መስለካ? ኤርትራ ናይ ኤርትራውያን ኣርባዕተ ነጥቢ። መን ኤርትራዊ? እቲ ኤርትራዊ ባዕሉ ፈልጥ። ክስቶ ኣይኮነን፣ ንስኻ ኤርትራዊ፣ ንስኻ ኤርትራዊ፣ ንስኻ ከምዚ፣ ንስኻ ከምዚ ዝብሎ። ሕጂ ነዝን ወዲ እዝን ግዜ ስለ ንህበሉ ዘለና፣ እቲ ዕድመ ናይቲ ስርዓት እናተናውሐ ከይዳ ኣሎ። ሕሉፍ ሓሊፍና ከምዚኣ ስለ ዘላ፣ ኣነ ምስቲ ስርዓት ሕሸኒ ክንብል ንጅምር። ተረዲእካ? ብጣዕሚ የሕዝን እዩ። ያ፣ ብጣዕሚ። ብዝኾነ ረቢ ባዕሉ ሰላም የውርደና እምበር ርኢና እንዲና፣ 20 ዓመት ተቃለስካ ሳብ መጨረሽታ ኣብ ከምዚ ደረጃ ንክትወርድ ብጣዕሚ እዩ። ኣነ ሕጂ ረኣዮ እሞ፣ ኩላህና ዋላ ኣነ ሓቂ ምዝራብ ኤርትራውያን እንድና ኣብ ውሽጢ ዘለና ኣብ ደገ ዘለና ኩላህና ኤርትራውያን ኢና ማለት እዩ። ንሕና ሕጂ ኣብ ደገ ሕጂ ሲ ነቲ ህዝቢ መስኪን ኣብ ውሽጢ ዓዲ ዘሎ ህዝቢ እኳ ተቢሉ እምበር ንሕና ኣነሲ ኣብ ኣሜሪካ ኮይነ ሕጂስ ትግራይ ትዕወት ይብል ዋላ ኤርትራ ትዕወት እንተኢለሲ ዋላ ሓንቲ እኮ ኣነ በቃ ጽቡቕ ኣለኹ፣ ጽቡቕ ነብር ኣለኹ። ግን እቲ ሕማቕ ዘሎ ግን መን እዩ ኣብ ኤርትራ ዘሎ ማለት እዩ። ሕጂ ኣብዚ ረኣዩ ሕጂ እቲ ደላይ ፍትሒ ዝብል ዝጸንሐ ትግራይ ትዕወት፣ ምስ ትግራይ ኢና ናጽነት ነምጽእ፣ ትግራይ ናጽነት ከም ትግራይ ናጽነት ተምጽኦ ጽባሕ ንግሆ ኣብ ኣስመራ እንተኣትዩ እታ ወንበር እንተሂቦ ክንርኢ ኢና። ትርዳእኒ ኣለኻ? እቲ ሓደ ከኣ ምስ ፋኖን ኣምሓራን ኮይኑ ከኣ ይሻድን ኣሎ እቲ ሓደ ማለት እዩ። ሕጂ እዚ ዋይ እታ ኤርትራስ ኣበይ እያ ትኸይድ ኣላ ሕጂ? ረኣዩ ሕጂ። ነቲ ሓደ ትግራይ ትዕወት ኢሉ ምስ ህወሓት ይጎይ ኣሎ። እቲ ሓደ እቲ ሃገር ሒዘ ኣለኹ ዝብል ከኣ ምስ ፋኖን ምስ ኣምሓራን ኮይኑ ከኣ ኣብ ዘይኣቱ ኣብ ዘይናቱ መኣዲ ጠብለቕሉ ይኣቱ ኣሎ ማለት እዩ። ስለዚ ሕጂ እታ ኤርትራ መስተ ህዝብን እታ ሃገርን ጥራሕ እያ ኣብ እንታይ ሽሙ ትኣቱ ዘላ እምበር እቲ ኣብታ ዝጎይ ዘሎን ኣብታ ዝጎይ ዘሎን ዋላ ሓንቲ። እቲ ሓላፊ ሓላፊ እዩ። በቃ መንእሰይ መሳኪን ቆልዑት፣ ዕሸላት ቆልዑት ኣብ ዘይከውን ኩናት የእትዩ ይወድኡ ኣለዉ። ንሕና ከኣ ኣብ ደገ ኮንና ከኣ ምስ ህወሓት ናጽነት ነምጽእ ንብል ኣለና። ሕራይ፣ ጽባሕ ንግሆ እታ ህወሓት ሒዙና እንተኣትዩስ፣ ጽባሕ ንግሆ እታ ቦታ ክህበና ድዩ? ምሽ ኣለካ? ኣብ ንሕና ንሓስብ የለና። ተረዲኤካ፣ ሓደ ሰብሲ፣ yeah, this is crazy. Yeah. ዋላ መራሒ ሃገረ ኤርትራ ሲ ኣይከሰርናን ጥራሕ ዘይኮነ ኢሉ ሲ፣ እዚ ህብረተሰብ ወይ እዚ ህዝቢ እዚ በበይኑ ኢሉ ዝሓስብ ሲ ተጋጊዩ ኣሎ፣ ንሕና ሓደ ኢና፣ ተደሚርና ኢና እኮ ኢሉ። ተረዲእካ? ሕጂ እንታይ ዳ ይፍልልዩ እሞ ካብቶም ንሕና ምስ ትግራይ ኢና ዝብሉ ሲ፣ there is no difference። ኩሉ ሓደ እዩ። ስለዚ እቲ ኤርትራዊ ብሓንሳብ ክኸውን ክኽእል ኣለዎ፣ ሃገሩን ህዝቡን ዘፍቅር ተኮይኑ። ሪጋርድለስ ሃይማኖቱ እንታይ፣ ካበየናይ ብሄረሰብ ይመፅኡ፣ ብኤርትራ ኤርትራውያን ኢሉ እንድሕር ተሲኡ፣ እዚ ኩሉ ዝመፅእ ካልእ ማልእ ሃለውለው ቦታ ኣይክህልዎን እዩ። እታ ዘወፀ፣ ካብቲ መስመር ዘወፀ ሲ ንዑ እዩ ዝምልከት። ትርዳእኒ ኣለኻ? ዋላ ኤርትራዊ ከሎ ካብታ መስመር ናይ ኤርትራዊነት እንተወፂኡ፣ ስለምንታይ ወፂኻ ስለምንታይ ትብል? በቃ ወፂኡ ኣሎ፣ ወፂኡ በቃ። ብዛዕባ ዛቱ ምሕሳብ ምግዳፍ እዩ። በቃ እታ ኣብታ መስመር ዘሎ ግን ናይ ብሓቂ ኤርትራውያን ኢና። ጽባሕ ንግሆ ኤርትራ ኣማዕቢልና ነቲ ህዝቢ ኣድሒናስ እታ ሃገር ክነምዕብሎ ንደሊ ኢና። ዲሞክራሲያዊት ሃገር ክንተክል ንደሊ ኢና ዝብል ኤርትራዊ እንተሃልዩ፣ ካብ መስመር እንተወፂኡ ሻዕባን፣ ብዛዕባ ሻዕባን ምጥማት፣ ብዛዕባ ሻዕባን ምዝራብ ገዲፎም፣ ደሰ እታ መስርዕ ዘሎ በቃ ጥራሕ እታ ሃገርን ህዝብን ክሳብ ዝድሕን ምቅላሱ እታ ቀንዲ ክኸውን ዘለዎ እምበር፣ ሓደ ሰብ ካብ መስመር ስለ ዝወፀ፣ ገለ ስለ ዝበለስ ብዛዕባኡ ኣጀንዳ ኣውፂኻስ ብዛዕባኡ ንክትዛረብሲ ክትርፍ ኣለዎ ዝብል ኣነ። ብሓፂሩ ሻዕባን ሓወይ፣ እዛ ከምዚ ከምዚ ይብሉ ስለ ዘለውስ፣ ሕጂ ኣነስ ካብ እዚኦም ሲ ኢሳያስ ሕሸና፣ እዚኣ ካብ ሽግርካ ምህዳም ኮይና ጥራሕ ተረዲኣትኒ። ድሓር ካብ ጽቡቕ ኣለኻ፣ of course. ካብ ስርዓት ህግደፍ ዝኸፍእ ንህዝቢ ኤርትራን ንሃገረ ኤርትራን ዝበደለ ኣሎ ኢለ ይኣምን ኣነ። Never. ያ፣ ክሳብ ሕጂ በድልን ዘሎ ራእዮ እንዶ ሕጂ መሳኪን ዕሽላት ቆልዑት ሲ ኣብ ዘይከውን ሕጂ ኣብ ኢትዮጵያ ዘሎ ኩናት ሲ ንዓና ይምልከትናን እዩ። ናይ ኢትዮጵያ እዩ። ናይ ኢትዮጵያ ውግእ ሕድሕድ እምበር ንዓና ይምልከትናን እዩ። ሕጂ ኣብኡ ዝውዳእ ዘሎ መስኪን ህዝቢ፣ መስኪን መንእሰይ ሲ እንታይ ዝግበር እዩ? እስኪ ተቅድም ዝነበረ ከዓ ርኢና ኢና። ኩላህና ኣብኡ ነርና፣ ንርኢ ነርና፣ ክንደይ ሰባት ተሓሊቆም እዮም። ሕጂ ከዓ እንታይ ዝገበረ እዩ? ኣብ ዘይናቱ፣ ካብ ደቡ ሓሊፉስ ኣብ ውሽጢ ትግራይ ዝመውት ዘሎ መንእሰይ ሲ እንታይ ባህሪ፣ እንታይ ስለ ዝገበረ እዩ? እዚ እኳ ባዕሉ ምጽናት እኮ ኮነ ኢሉ ኤርትራዊ ንክጽነት ዝግበር ዘሎ እኮ እዩ። ሻዕባን ሓወይ፣ ሕጂ እቲ ናትና ህዝቢ ጥራሕ ዘይኮነ ዝጠፍእ ዘሎ ሲ፣ ኣብ ጎረቤት ሃገር ኣቲና ኢና ሰብ ነጽንት ዘለና። እዚ ኸኣ ኣብ ጸብጻብ ክነእትዎ ኣለና፣ ተረዲእካ? ኦፍ ኮርስ፣ ቀሊል ኣይኮነን። እሱ ማለት እዩ። ሕጂ ናብዚ ስርዓት እዚ ነዚ እዚ ሕሸኒ ካብዚኦም ገለ ክትብል ከለኻስ ቁሩብስ ከም ገለ ኮይናትኒ እየ፣ ብኻልእ ኣይኮንኩን። ኖ፣ ኖ፣ ጽቡቕ ኣለኻ። ኖ፣ ኖ፣ ጽቡቕ ኣለኻ። ኦፍ ኮርስ፣ ስማዕ፣ ትግራይ እኮ ሓደ ሰብ ጎረቤትካ እኮ ንጎረቤት ሕማቕ እኮ ኣይትምኖን ኢኻ። ትርዳእ ኣለኻ? ዋላ ንሱ ይመነልካ፣ ንስኻ ኣይትመነሉ ኢኻ። ጎረቤትካ ዋዒሉ ሓድሮ ጎረቤትካ እዩ። ስለዚ እቲ ዝግበር ዘሎ ከዓ ሓቂ ምዝራብ፣ ኣነ ብወገነይ እቲ ህወሓት ከም ህግደፍ እዩ ዝሪኦ ኣነ። ትርዳእ ኣለኻ? ነቲ ህዝቢ ግን እንታይ ገባሪ እዩ? ካብ ኩሉ ካ ትጨንቆ መስኪን፣ በቲያ ህወሓት፣ በዚያ ህግደፍ፣ በዚያ ፋኖ፣ በዚያ ኣምሓሩ፣ ኩሉ ማለት እቲ ህዝቢ ባዕሉ ኣበይናይ ኩነታት ከም ዘሎ ንርኢ ኣለና ማለት እዩ። እዚ እኳ ባዕሉ ገበን እኩ። ዓጋብ፣ ኩሉ ሰብሲ ሁማኒቲ ኣለና ነው። ዓጋብ ክትብል ግዴታ እዩ። እዚ ካብ መጀመርያ ዝብሎ ዝነበርኩ እዩ፣ ሕጂ ዝብሎ እዩ ማለት እዩ። ስለዚ ኣነ ዝኾነ ኩናት፣ ኣዋል መጀመርያ እቲ ናይ ክልቲኦም ኣብ ውሽጢ ሃገር ዝከይድ ዘሎ ንዕኦም ሰላም የውርደሎም። ንሕና ከዓ ኣብ ዘይከውን ማዳ ኣትዩ ኣብ ልዕልና ዘምፅኦ ዘሎ ንሕና ሕሰብ እሞ ሃይለ ስላሴ ዝገበረ ክሳብ ሕጂ እህ ንብለና። ሃይለ ስላሴ ንሕና እኮ ሃይለ ስላሴ ከሎ እኮ ኣይነበርናን እኳ፣ ግን ክሳብ ሕጂ ሃይለ ስላሴ ዝገበረና ክሳብ ሕጂ የሕምና ኣሎ። ጽባሕ ንግሆ ከዓ ኣብ ልዕሊ ተጋሩ ዝወርድ ዘሎ ብህግደፍ፣ ኦፍ ኮርስ ህግደፍ ከምዚ ገሩና ኢሎም እሕ ክብሉ እዮም ኩሉ ግዜ ማለት እዩ። እዚ ከዓ እቲ ህግደፍ ከዓ ኤርትራዊ እዩ። ስለዚ እዚ እኮ ታሪክ እኮ ንሕና ሎሚ ኖርማል ቀሊል ግና ንሪኢ ኣለና፣ ታሪክ እዩ። ጽባሕ ንግሆ ከዓ ኦፍ ኮርስ ህግደፍ ኤርትራዊ እዩ። ንሕና ሕጂ ከምዚ ኣምሓሩ ከምዚ ገሮምና ወይ ሃይለ ስላሴ ከምዚ ገሮና ንብሎ ዘለና እኮ ጽባሕ ንግሆ ከማን ከምኡ ክኸውን ማለት እዩ። ስለዚ ኣግፊሕና ክንሓስብ ኣለና። ብፍላይ ኣብ ደገ ዘለና ከዓ ኣግፊሕ ኣቢልና እዚ ኩነታት እዚ ከመይ ገይሩ ከም ዝጥፍእ ተቃሊስና ካብ ኩናት ነፃ ኮና ከም ስቁልና ሓዊ እታ እስላማይ ክስታይ ዝብል እዚ ዛቱ ክንዛረበሉ ዘይብልና ማለት እዩ። ትርዳኸን? እዚ ዘይነበረ ኣብ ህዝብና ብዛዕባ ኣውራጃ፣ ብዛዕባ ዓለት፣ ብዛዕባ ሃይማኖት፣ ብዛዕባ ገለ እዚ ኣነ ዛቱ ሓሓንሳብሲ እዝነይ ዓፅየ ዝኸይድ። ትርዳኸን ኣለኻ? ብጣዕሚ ዝገርመኒ ብዛዕባ ሃይማኖት ኣብ ኤርትራ ክትዛረብቲ ኣይምሕረናን እዩ። ግዜኡ እኳ ኣይኮነ፣ ቅድሚ ሕጂ ከም ዓይነት ታሪክ ኣይነበረናን። ክህልወና ከዓ ኣይንድልና ማለት እዩ። ስለዚ ንሕና ሕጂ ዘሎ ከዓ ካባና ሓሊፉ ኣብ ጎረቤትና ዝኸይድ ዘሎ ከዓ ዓጋብ ክንብለና ኩላህና። ስለዚ ኩላህና ከመይ ገርና ነቲ ስርዓት ኣብ ኤርትራ ዝገብር ዘሎ ኣወጊድና ንሕና ሓደ ኮንና ኣብ ዓድና ሰላም ነምፅእ። ከምኡ ወና ክንሓስብ ኣለና እምበርሲ ናብቲያ እቲ ሓደ ከምዚ እንተኾኑ ናብ እንታይ ይበሃል ህግደፍ ክኸይድ እየ፣ እቲ ሓደ ካብ ትግራይ ክዕወት እዩ። ኖ፣ ከምኡ ኣይድለና ንዓና። በቃ ንዕኦም ምሕረት የውርዱሎም፣ ሰላም የውርዱሎም፣ ንዓና ከዓ ሰላም ከውርድልና ሓደ ኮንና ኢድን ጓንትን ኮንና ነቲ ስርዓት ክነለግሶ ክንቃለስ ክንክእል ኣለና። ካብ መስመር ዝወፅእ ከዓ ካብ ምዝራብ ኣውፂና በቃ ብዛዕባ ዘይምዝራብ ማለት እዩ። መስመር ዝወፅእ ወፂኡ ኣሎ ኦረዲ። ማለት ኣፍልጦ እኮ የብለን፣ ግን ምሸለካ እቲ ናተይ ርእይቶ ማለት እዩ። إذاعة إرينا، صوت مستقل لإريتريا. ኣብ ግብፂ እየ ዘለኹ ካብ በልካ ሕጂ ካይሮ ተዘይተጋግየ ምሽ? ካይሮ ሓቀ? ያ፣ ካይሮ፣ ያ፣ ጽቡቅ ኣላ፣ ካይሮ። እስከ ንገረኒ ቁሩብ እቲ ብዛዕባ ህሉው ኩነታት ናይ ህዝቢ ኤርትራ። ብዙሕ ኤርትራዊ ከም ዘሎ እየ ሰሚዐ ነው። ከመይ ኣለዉ? ወላሂ ግብፂ ተዛረብካ፣ ያ፣ ናይ ግብፂ እዚ ክትብል ኣይትኽእልን ኢኻ። መስኪን ህዝብና ኣብ ኩሉ እዩ፣ መስኪን ህዝቢ ርኢኻ። ዋና ዘይብሉ ኩሉ ግዜ ከምኡ እዩ ዝኸውን። ብውሕዱ፣ ጌጋይ ከለዓለይ ልዕሊ 200,000 ህዝቢ ኣሎ ኣብዚ ኤርትራዊ ማለት እዩ። ግደፍ እሞ እቲ ካሊእ፣ ከምዚ ዓንቱ ዝበሃልናዮ ብቴሌፎን፣ ሱዳናዊ ኣሎ፣ ኢትዮጵያዊ ኣሎ፣ የመናዊ፣ ሩስያ፣ ሱርያ፣ ሶማል፣ ኩሉ ኣሎ ኣብዚ ማለት እዩ። ትርዳእ ኣለኻ? ሕጂ ምስኡ ደምርካ፣ I don't know፣ ብዙሕ እዩ። ግን ናህና ግን ከምዚ ብሕርፋፍ ግምጋም ዝሓዝክዎ ግን ልዕሊ 200,000 ከም ዘሎ እዩ። ወላ ኢቭን ኣብ ሻርዕ ትወፅእ ከለኻ ረቢ ይሓልዎ እምበር ክበዝሑ መዓት እዮም። ግን ምሻለካ ምስቲ ሃሩር ዘሎ ገለ ሓቂ ምዝራብ ኣነ ቁሩብ ክብድ ኢላትኒ ቀንያ። ብሓፈሻ ግን ሓቂ ምዝራብ ካብቲ ዓዶም ኣብዚ ይሕሾም ቁሩብ ደሓን ኣለዉ። ግን እንታይ እሞ ማለት ዓድኻ ሰላም ስኢንካ ካብ ካልእ ዓዲ ከይድካ ከማን ፅቡቅ ክትህሉ ኣይትኽእልን ኢኻ። ግን ምሻለካ መን ኢኻ ዝብለካ የለን። ጀስት ንስኻ ካብ ስራሕካ ገዛኻ፣ ካብ ገዛኻ ናብ ስራሕካ፣ መገዲ ሰላም ምስ ዝደሊ ሰብ እንተኾንካ፣ መን ኢኻ ዝብለካ የለን። ማለት ከምዚ ሪፊጅ ኣይኮነን፣ ከምቲ ንሕና ኣብ ኢትዮጵያ ዝነበርና ኣብ ሪፊጅ ኮንካ ዘለኻ ነፍሲ ወከፍ ሰብ ባዕልኻ ተኻሪኻ ብጅባኻ ክትነብር፣ ሓገዝ ካብ ደገ ሓገዝ ዘይብሉ፣ ስራሕ ማለት ውሕድኒ እንተዘይልካ ስራሕ ኣይስእንኻ፣ ሓርኮትኮት ይብሉ እዮም። በቃ እቲ ኢቃማ ኤቭሪ 6 ወርሒ፣ ኣብ 6 ወርሒ ይሕድሱ እዮም። ሕጂ ወረቐት እንተለካ በቃ ኣጋጣሚ ኮይኑ ግፋ ክኸውን ከሎ እንትሕዞምካ እታ ወረቐት እንተለካ That's it፣ ወላ ሓንቲ ማለት እንታይ እሞ ሕማቕ ነገር ኣይረኣኹን። ሓቂ ምዝራብ ሜቢ ኣነ ዘይረኣኹ ነገር እንተልዩ ካልእ ግዜ ክንርኢ ንኸውንና፣ ግን ኣነ ካብ ኣብዚ ዓድስ ኩሉ ግዜ ዓመት ዓመት መፅአ ምስቲ ቫኬሽን ገለ መላት፣ ግን ኣለካ ደሓን እዮም። ኦፍ ኮርስ ደሓን እዮም ክትብል ምስቲ ዓድና ኣዛሚድካ እምበር፣ ኣብዚ ከማን ብትደልዮም ኣገለገሎም ክትሪኦ ከለካ መሳኪን ዓበይ ሰባት 60 70 ዕድሚኦም ሲ ኣብዚ ድምና ክፃወቱ ክትሪኦ ከለካ ብጣዕሚ ኢኻ ተብል ማለት እዩ። ኣብ ዓዶም ሰላም ኮይኖም፣ እቲ ሙስሊም ኣብ መስጊዱ፣ እቲ ክርስትያን ዓቢ ከዓ ኣብ ቸርችኡ ክቅድስ ዝግባእ ሲ ኣብዚ ኣብ እንዳ ሻሂ ክውዕሉ ክትሪኦ ከለካ ሲ ብጣዕሚ ኢኻ ትሕዝን። ግን ደሓን እዮም ምሽ፣ በቃ መዓልቶም ይቆፅሩ ኣብ መሳኪን። ሻዕባን ሓወይ፣ ሕጂ ብዙሓት ኤርትራውያን ካብ ስዑድያ እቲ ናብራ ከም ገለ ስለ ዝኾነ ናብ በዓል ቱርኪ፣ ናብ በዓል ግብፂ ዝመፁ ኣለዉ። ትሪኦም ዶ? ከምኡ ዝሰማዕካዮ ኣሎ ዘለኻ? ኣለዉ መዓት። በቃ መሸለካ ኣብ ስዑዲ ካ ገደፍ ከም ዝሰማዕካዮ፣ እቲ ስዑዲ ከዓ ከም ገለ እያ ተቐይራ ዘላ ሕጂ። ብፍላይ ሕጂ መዚ ዘሎ መንግስቲ እቲ ነገራት ስለ ዝቐየረ ኣብኡ ክነብሮ ኣይከኣልን ሰብ። ካብኡ ንኤርትራ ክኸይድ ከዓ እቲ ኤርትራ ከም ዝነሪ ዘለና ማለት እዩ። ስለዚ እቲ ሰብ ምርጫ የብሉን። እንታይ ክገብር? ኣብዚ መፂኡ ትምህርቲ ይቐፅል ማለት እዩ። ሕጂ እቲ ትምህርቲ ዓቕሚ ዘለዎ ትምህርቲ ይቐፅል፣ ትምህርቲ ዓቕሚ ዘይብሉ ከዓ ስራሕ ኣናድዩ ስራሕ ይሰርሕ ማለት እዩ። ትፈልጦ ከዚ ዓዲ ናይ ትምህርቲ ዓዲ እዩ። ሓቂ ምዝራብ ምሽ ኣለካ ገንዘብ ጥራሕ ዝሓተካ እምበር ናይ ትምህርቲ ዓዲ ስለ ዝኾነ ንስኻን ንገንዘብካን ትምህርቲ እንትደሊኻ ኣብ ዝኾነ ሻሪዕ ኢኻ ትረኽቦ ማለት እዩ። ስለዚ ኣለዉ መሳክን ካብ ስዑድያ መፅኦም በቃ ኣብዚኣ ምሽ ኣለካ እንሄልካ ኣብ ስዑድያ ሲ ከመይ ዓይነት ገዛውቲ ዝነብሩ ዝነበሩ ኣብዚ መፅኦም ሕጂ ብከምሲን ንፋስ ክግማጥሎም ከሎ ሲ ብጣዕሚ ኢኻ ትሓዝነሎም መሳክን። ሻዕባን ሓወይ፣ ናይታ ጠፊእኻ ዝበልካኒ ኣይ ሆፕ ቁሩብ ቀሲንካ ክትከውን ተራኺ። ብጣዕሚ ኻ የቐኒለይ ስለቲ ወርቃዊ ግዜኻ። ኦኬ። ቀሲነ ቀሲነ። ኖ ወላሂ ኣነ ከመስግነካ ዘልዮ ከምቲ ዓንቱ ዝበልክዎ ንኩሉ ኣብ ምሳኻ መሳርሕትኻ ኣብ ኤረና ዝሰርሑ ብጣዕሚ ከመስግነሎም ይደሊ። ኩሉ እቲ መደቦም መዓልታዊ ብብዓቕመይ ይሰምዕ እየ። ብጣዕሚ ፅቡቕ መደብ እዩ ዘለኩም። ነዊሕ ሰሪሕኩም ገና ከምኡ ኮንኩም ካ ፅባሕ ንግሆ ካ ሰላምን ዲሞክራሲን ሃገር ከዓ መፂኩም ካ ከምኣ ኮንኩም ክትስሕቁና ከተዘናግዑና ደስ ይብለኒ ማለት እዩ። ብዝያዳ ንዓኻ ከዓ ምስቲ ሽኮርቶቲኖ ሽኮረታት ዝገብሮ መደባት ከዓ ኤቭሪደይ ሓደ ርእቶ ሰሚዐ ነይረ። ዮናታን ሲ ስለምንታይ ከምዚ ትገብር ከምኡ ዝበሃል ነገር ኣሎ። ሓደ ሬድዮ ወይ ከዓ ሓደ ጋዜጠኛ ንኩሉ ሰብ ብማዕረ ክሪኣ ኣለዎ ማለት እዩ። ስለዚ ንስኻ ከምኡ ስለ ዝኾንካ ከመስግነካ ይደሊ ማለት እዩ። ስለምንታይ ሻዕባን ከምዚ ሓሳቦም እሞ ሻዕባን ገዲፈ ኣብርሃም ከመፅአ ወይ ከዓ መሓመድ ኣምፅአ ኣብርሃም ገብረ ፃዲቅ ከልግሶ ክትብል እንተኾንካ ሲ ጋዜጠኛ ኮንካን ማለት እዩ። ሓደ ናይ መደብ ከምዚ ሲ ንኩሉ ብፍላይ ኤርትራውያን ሲ ማዕረ ንዓና ማለት እዩ። ተምፅኦ እቲ ሓደ ዋላ ሕማቕ ርእቶ ይሃሉ ተምፅኦ ሓሳብ ናቱ ንሰምዕ ሽዑ ኦ እዚ ዳሞ ከምዚ እንዲኡ ኢልካ እና ሽዑ ርሕቆ ስለ ትገብሮ ንኩሉ ሰባት ማዕረ ሪኢኻ ተገብሮ ኣብቲ ናይ ሸኮርነታት ክመስገነካ ይደሊ። ስራሕኩም ኣብ ኩሉ ስራሕኩምን ታችሙን ከዓ ኣሳልጡ የምነልኩም ኩልኹም ኤረና። Thank you። የቐኒልና፣ ብጣዕሚ የቐኒልና ሻዕባን። ካብቲ ናይ ትግራይ ካብቲ ታችሙ ከዓ ግሪን ላይት ሂብካ ኣለኹ። ኣብሽር ሓቢቢ። ሽክራን ሽክራን ሽክራን።